سلام تخطاتنا هذا الشانل كما يكون كما تخونوا لومي ون كلنا تطقمنا اب كل صلاتنا هيوتنا كتسنينا دخل تمرتي هي غريبه زلغو ناي لوما ارسي مچم نحبشا بفلاي دمانه ኤርትራውያን ዳርጋ ሽግር መሳኒትናዩ ሽግር ኩሉ ግዜ ኣብ ጎና ስለ ዘሎ ሓደ ካብቲ ብጽቡቅ ክንርድኦን ክንፈልጦን ኣባ ፈታትሑ ድማ ልዕል ዝበለ ክእለትን ተበግሶን ክህልወና ዝግባእ ኣርእስቲ ኢለ ዝሓስብ ስለዚ ናይ ሎማ ኣርእስቲ ኣብ ሂወትና ዝተፈላለየ ዓይነት ሽግር ቅልውላው ፀገም ክመፀና ከሎ ብኸመይ ክንሪኦ ንኽእል ብኸመይ ከነስተውዕለሉን ክንፈልጦ ንኽእል ልዕሊ ኩሉ ድማ ከመይ ጌርና ክንፈትሖ ንኽእል መፍትሒ ከነናድየሉ ንኽእል ብሕፅር ዝበለ ካብ ሓደ ዓብይ ክኢላ ዝመፀ ምኽሪ ኢና ክንርኢ ስለዚ ከየናዋሕኩ ቀጥታ ናብቲ ትምህርቲ ክወስደኩም እየ ማለት እዩ መጀመርያ ብዛዕባ ሽግር ወይ ብዛዕባ ክራይሲስ ኢና ክንዛረብ understanding crisis and techniques to tackle them down or trickle them down ስለዚ ክራይሲስ ክበሃል ከሎ ወይ ፀገማት ወይ ቅልውላዋት ክንብል ከለና ብሓፈሻ ክፋልና ሂወት ከም ምዃኖም መጠን ክልተ ዓይነት ጌርና ክንሪኦም ንኽእል ክራይሲስ ወይ ቅልውላው ኣብ ክልተ ዓበይቲ ክፋላት ክንመቕሎም ንኽእል ንሳቶም ድማ ክራይሲስ ወይ ቅልውላው ንሕና ክንቋፃፀሮ ንኽእል ንሕና ክንቋፃፀሮ ዘይንኽእልን ኢልና ኣብ ክልተ ዓበይቲ ክፋላት ክንመቕሎም ኣለና መጀመርያ ዝኾነ ሽግር ክመፀና ከሎ መጀመርያ ብሓንጎልና ናብዘን ክልተ ክንመቕሎ ኣለና ክንቋፃፀሮ ንኽእል ድዩ ኣብ ትሕቲ ቁፅፅርና ድዩ ወይ ከዓ ንሕና ክንልውጦ ንኽእል ድዩ ወይ ክንልውጦ ዘይንኽእል እዩ ኢልና ኣብ ክልተ ክንመቕሎም ክንክእል ኣለና ንኣብነት ሽግራት ወይ ቅልውላዋት ዝተፈላለየ መልክዕ ክሕዙ ይኽእሉ ኣብነታት ክበኩም እየ ንኣብነት ናይ ጥዕና ቅልውላው ክኸውን ይኽእል ዘይሓሰብካዮ ዓብ ሕማም ከጋጥመካ ይኽእል ዝተፈላለየ ፀገም ክኸውን ይኽእል ዘይተፀበኻዮ ከም ኮሮና ቫይረስ ወይ ከዓ ኮቪድ-19 ክኸውን ይኽእል ኣይረት ካልእ ካንሰር ክኸውን ይኽእል ካልእ ፀገም ናይ ልቢ ክኸውን ይኽእል ናይ ሳምቡ ክኸውን ይኽእል ናይ ኩሊት ክኸውን ይኽእል ዝተፈላለየ ዓይነት ፀገም ቡም ክመፀና ይኽእል ማለት እዩ ካልእ ክራይሲስ እንታይ ክኸውን ይኽእል ቁጠባዊ ካብ ስራሕ ክንስጎግ ንኽእል እቲ ፀገም ናይቲ ቁጠባ ናይቲ ሃገር ዝኾነ ዕግርግር ኣጋጢሙ ገለ ኣጋጢሙ ቢዝነስ ተኮይኑ ክዕፆ ይኽእል ዝተፈላለየ ከጋጥመና ይኽእል ከምኡ ናይ ስድራ ቤት ብፍላይ ሕጂ ኣዝዩ ልሙድ እዩ ክንሪኦ ከለና ንስኻ ትምህርቲ ክጅምር ሓሲብካ ወሲንካ ትምህርቲ ጅምር ብሰበልካ ክልተ ኣሕዋትካ ሓደ ሱዳን ሓደ ኢትዮጵያ ይመፅእ ዓብ ክራይሲስ እዩ እዚ ምክንያቱ ካባኻ ክፅበዩ እዮም ከምኡ ፀገም ካልእ ከጋጥም እዩ ኣብ ከባቢኻ ፀገማት ብዝተፈላለየ ሽግር እዚ ብፍላይ ንዓና ንካልኦት ህዝቢ ዓለም ብዙሕ ከይከውን ይኽእል እዩ ብፍላይ ኣብ ኤርትራውያን ኣብዚ ግዜ እዚ ሓደ ዓብይ ናይ ስድራ ቤት ፀገም የጋጥመካ እዩ ብስኻ ዝሓሰብካዮ ብዘይሓሰብካዮ ብዙሕ ፀገማትን ኣደራዕን የጋጥመና ማለት እዩ ካልእ ሪሌሽንሽፕ ናይ ፍቅሪ ናይ ሓዳር ናይ ሂወት ክኸውን ይኽእል ንስኻ ገለ ነገር ክትገብርና ዘለኻ እቲ መካይድካ ወይ እቲ መካይድኺ ጠሊምካ ኣብ ካልእ ክኸይድ ይኽእል ወይ ገዲፍካ ክፍለየ ክብል ይኽእል ወይ ከዓ ካብ ገዛ ውፃለይ ክመፀካ ይኽእል ዝተፈላለየ ዓይነት ክጥለም ትኽእል ካብ ቤተሰብ ኣብ ቢዝነስ ምስ መሓዛኻ ምስ ዓርክኻ ክትገብሮ ዘለኻ ቢዝነስ ዝሓሰብካ ይጠልመካ ወይ ገለመለ ገንዘብ ዘለቃሕካ ይጠልመካ ዝተፈላለየ ዓይነት መልክዕ ሒዙ ክመፅእ ይኽእል ፖለቲካዊ ክኸውን ይኽእል ብፖለቲካ ብዙሕ ነገር ክትገብር ፀኒሕካ ወይ ገለ ክትገብር ሓሲብካ ፀኒሕካ ኣፍሪካውያን ኢና ኤርትራውያን እቲ ዝሓሰብካዮ ነገር ብሰንኪ እቲ ዘሎ ፖለቲካዊ ፀገም ሻትዳውን ይኸውን ከምኡውን ቴክኖሎጂካል ክኸውን ይኽእል ብላክ ስዎን ዝብልዎ ኣሎ ብላክ ስዎን እንታይ ማለት እዩ ቀደም ስዎንስ ዝበሃላ እንስሳታት ኩለን ፀዓድየን ይብሉ ነይሮም ኣብ ኣውስትራልያ ግን ድርሆማይ ድዩ ዋላ ኣይ ዶንት ኖ ብእንግሊሽ ኤግዛክትሊ እቶም ትፈልጥዎ ስዎን እንታይ ምዃኖም ኣብ ታሕቲ ጥቀሱለይ ብላክ ስዎንስ ዝብልዎን ዝነበሩ ኩሉ ስዎን ዘበለ ዓለየሲ ፃዕዳ ይብሉ ነይሮም ኣብ ኣውስትራልያ ግን ፀለምቲ ምስ ረኸቡ ኩሉ እቲ ፐርሰፕሽን ዝነበረ ተለዊጡ ብላክ ስዎንስ ዝብልዎ ሕጂ ኣብ ቢዝነስ እቲ ኣክሮኖም ንምንታይ ይጥቀሙሉ ዘይተፀበኻዮ ሕማቕ ነገር ንኣብነት ኣብ 2020 እዚ ኮሮና ቫይረስ ንቁጠባ ዓለም ጠጠው ከብሎ ኢሉ ዝሓሰበ ሰብ ኣይነበረን ዘይተሓሰበ ግን ንኩሉ ሻትዳውን ኣብ ገዝኡን ነቲ ቁጠባታት ድማ ከም ዝዕፀ ገይሩ ስለዚ ብላክ ስዎን ኢፌክት ዝበሃል እዚ ከምኡ ድማ ናቹራል ዕልቕልቕ ክኸውን ይኽእል ምንቅጥቃጥ ናይ መሬት ክኸውን ዝተፈላለየ ዓይነት ክራይሲስ ክመፅእ ይኽእል ኣብ ሂወትና ቀንዲ ምክረ ኣብዚ ግን እንታይ እያ some of these are in your control ካብዚ ኩሉ ዝረኣናዮ ዓይነት ቅልውላዋት ወይ ሽግራት ገሊኦም ንስኻ ትቆፃፀሮም እዮም ገሊኦም ግን ካብ ቁፅፅርካ ወፃኢ እዮም ንኣብነት ሓደ ካብኦም ጥዕና ንውሰድ ጥዕና ካብ ቁፅፅርካ ወፃኢ ክኸውን ይኽእል ኣብ ቁፅፅርካ ክኸውን ይኽእል ንኣብነት ቁፅፅርካ እንታይ እዩ ስፖርት ክትገብር ኣለካ ኩሉ ግዜ ፅቡቅ ኣመጋግባ ክህልወካ ኣለዎ እኹል ዕረፍቲ ክትወስድ ኣለካ ሓንጎልካ ቸክ ክትገብር ኣለካ ሪላክስ ክትገብር ኣለካ ፅቡቅ ምሕዝነት ክህልወካ ኣለዎ እዚኣቶም እናገበርካ ተኸይድካ ኩሉ ግዜ
ጥዕናኻ ሃንደበታዊ ፀቕጢ ሃንደበታዊ ድኻም ልቢ ብዝሕደም ወይ ካል ነገር ንኸጋጥመካ ዘለዎ ተኽእሎ ይፀብብ ኣያጋጥም ንብል ኣለኹን እቲ ተኽእሎታት ግን ተፅብቦ ስለዚ ኣብ ኢድካ ዘሎ ቁፅፅር ኣሎ ኣብ ኢድካ ዘየለ ቁፅፅር ኣሎ ስለዚ ኩሉ ግዜ እታ ምኽሪ እንታይ እያ ዝኾነ ሽግር ክመፅእ ከሎ ኣይናይ ክፋል ናቱ እያ ነዚ ቋፅሮ ክትብል ኣለካ ንኣብነት ኮቪድ-19 እንተወሲድና ክትቋፅሮ ይትኽእልኒ ኢኻ እቲ ሕማም መድሃኒት የብሉን የግዳስ ነፍሲ ወከፍና ክንገብሮ ንኽእል ኣሎ ኢድካ ክትሕፀብ ኣለካ ካብ ሰብ ክትርሕቕ ኣለካ ፅቡቕ ክትምገብ ኣለካ ደገ ክትወፅእ የብልካ እንተተባሂልካ ኮንታክት ከተውሕድ ኣለካ ስለዚ ነዚታት እንተማሊእካ ነቲ ሕማም ክትቋፅሮ ስለዚ ኣብቲ ንስኻ ትቋፅሮ ወይ ኣብቲ ንስኻ ትቋፅርዮ ኣተኲርካ ምስራሕ እዩ ልቦና ዝበዝሐ ሰብ ግን ነቲ ንሱ ዘይቋፅሮ ኣብኡ የተኩር እሞ ንነፍሱ ይጎድእ ንሕብረተሰቡ ይጎድእ ወላ ሓንቲ ለውጢ ድማ ኣይረኽበሉን ቁፅሪ 1 ርኢና ኣለና ቁፅሪ 2 ዝኾነ ዓይነት ቅልውላው ወይ ክራይሲስ ናይ ግዜ ዕድመ ኣለዎ ታይም ላይን ኣለዎ ግዜ ኣለዎ ገደብ እንታይ ማለት እዩ ገለገለ ቅልውላዋት ወይ ሽግራት ናይ ሓደ መዓልቲ ክኾኑ ይኽእሉ ናይ ሓደ ሰዓት ክኾኑ ይኽእሉ ካልኦት ናይ ሓደ መዓልቲ ካልኦት ናይ ሰሙን ክኾኑ ይኽእሉ ካልእ ናይ ወርሒ ክኸውን ይኽእል ናይ ኮርተር ዝብሎ ናይ 3 ወርሒ ክኸውን ይኽእል ናይ ፍርቂ ዓመት ክኸውን ይኽእል ናይ ዓመት ክኸውን ይኽእል ናይ 10 ዓመት እውን ክኸውን ይኽእል እቲ ሽግር ዝመፀና ዘሎ ስለዚ እቲ ኣገዳሲ ነገር መጀመርያ ክንፈልጦ ዘለና እቲ ክራይሲስ ምራናዮ ቀንዲ ዕላማና እንታይ ክኾን ኣለዎ ነቲ ሓደ መዓልቲ ክወስድ ዝግብኦ ዝነበረ ብዝተኻለና መጠን ሓንቲ ሰዓት ከም ዝወስድ ክንገብሮ ክንፅዕር ኣለና መዓልቲ ሰሙን ክወስድ ዝግብኦ ክራይሲስ እንተሎ ናብ መዓልቲ ከም ዝወርድ ክንገብሮ ኣለና ወርሒ ክወስድ ዝግብኦ ሰሙን ዓመት ክወስድ ዝግብኦ ወርሒ 10 ዓመት ክወስድ ዝግብኦ ሓደ ዓመት ወይ ትሕትዩ ቀንዲ ዕላማና ነቲ ክራይሲስ ቀቂድና ሓፂር ግዜ ከም ዝወስድ ክንገብሮ ኣለና ንኣብነት ናይ ሓደ ሰዓት ክራይሲስ ወይ ናይ ሓደ ስራሕ ኣብ ስራሕካ ዝኾነ ይኹን ግርጭት የጋጥመካ ንእሽተይ እንቅፋት የጋጥመካ እዛ ጉዳይ እዚኣ ወይ ኣብ ሂወትካ ኣብ ሓዳርካ ንእሽተይ እንቅፋት ተጋጥመካ እዛ እንቅፋት እዚኣ ቅልጥፍ ኢላ ክትእለኽ ትኽእል ዝነበረት እያ ወይ ከዓ ርያ ኣቢልካ ተዘራሪብካ ውሽጣ ሰዓት ክትፈትሓ ኣለካ ገለገለ ሰባት ግን ነዛ ሰዓት ክትወስድ ትግባእ መዓልቲ ይህብዋ ናይ መዓልቲ ክኸውን ዝግብኦ ክራይሲስ ሰሙን ይህብዎ ናይ ሰሙን ክኸውን ዝግብኦ ክራይሲስ ወርሒ ናይ ወርሒ ዝግብኦ ዓመት ናይ ዓመት ዝግብኦ 10 ዓመት ይህብዎ ንኣብነት ጥዕናና ንውሰድ ኩሉ ግዜ ወይ ከዓ መዓልታዊ ድዩ ኣብ ሰሙን 3-4 ግዜ ፍርቂ ሰዓት ስፖርት ንገብር ተኾይንና ናይ 10 ዓመት ሂወትና ወይ ሽግራት ን10 ዓመት ከጋጥሞ ወይ ከዓ ብዙሕ ን10 ዓመታት ከሳቀየና ንዝኽእል ዝነበረ ፀገማት ነወግድ ኣለና በንፃሩ ምዱብ ዝኾነ ናይ ስፖርት ግዜ እንተዘየለና ፀገማትና ናብ ዝለዓለ ከም ዝኸዱ ንገብሮም ማለት እዩ so most people do the opposite እንታይ ይገብሩ ብዙሓት ሰባት ክንዲ ነቲ ሽግሮም ንታሕቲ ገጾም ፀምቅዎ ኣብ ሓፂር ግዜ ክውዳእ ዝገብርዎ ናብ ዝነውሐ ግዜ ከም ዝኸይድ ብምግባር ሂወቶም ኣንፃር ረብሕኦም ከም ዝኸይድ ይገብርዎ እዚኣ ድማ ምስትውዓል ተድልያ ክራይሲስ ርኢና ኣለና እንታይ ምዃኖም እንታይ ዓይነት ናይ ገደብ ግዜ ከም ዝህልዎምን ልሕጂ ድማ ብኸመይ ከም ንምክቶም ሜላታት ክንርኢና how you view crisis and your strategies will determine how long a crisis is supposed to last ስለዚ ሓደ ፀገም ወይ ሽግር ምስ መፀካ ከመይ ዓይነት ኣመለኻኽታ ወይ ብኸመይ ትጥምቶ ቀዳማይ ነገር ካልኣይ ድማ እንታይ ዓይነት ሜላ ትጥቀም ነቲ ክራይሲስ ወይ ከዓ ነቲ ሽግር ክንምንታይ ግዜ ከም ዝወስድ ንሱ ይውስኖ ይብለና ኣሎ ማለት እዩ ስለዚ ስምዒታዊ ብስለት ናትካ ወይ ከዓ ስምዒታዊ ግብረ መልሲ ናትካ ኣገዳሲ እዩ ዝኸውን ሽግር ምስ ኣጋጠመካ መብዛሕትኡ ሰብ ኣብ ራዕዲ እዩ ዝኣቱ ራዕዲ ኣትይዎ ዝገብሮ ዝብሎን ዝሕዞን ይጠፍኦ ማለት እዩ እዚ ድማ ነቲ ሽግር ነዊሕ ግዜ ከም ዝወስድ ይገብሮ እቲ ዝዓበየ ነገር ግን ህድኣት እዩ ዘድልየካ ሽግር ከጋጥም ከሎ ህድእ ክትብል ኣለካ ምክንያቱ ሓንጎልና ኣብ ፓኒክ ሞድ ከሎ ፅቡቅ ክሓስብ ኣይክእልን እዩ ህድእ ክንብል ከለና ፅቡቅ ነገር ቅቡል ዝኾነ ሎጂካል ሓሳብ ሓሲቡ መፍትሒ ከናዲ ዝኽእል ስለዚ ኩሉ ግዜ ዝኾነ ሽግር ክመፀና ከሎ ብድብድቡ ክንሪኦ ይብልና ኦኬ እንታይ እቲ ሽግር ኣጋጢሙኒ ዘሎ ቀስ ኢልና ክንሪኦ ኣለና መቃቕሎ ኣይናይ ክፋልናት እዩ ስለዚ ናይ ስድራ ሓወይ መፂኒ ኦኬ ሓወኻ መፂካ እንታይ ፀገም ሕጂ ሓወይ ክወፅእ ገንዘብ የድልዮ ኣሎ ኦኬ መቐሎ ኣብ ክንደይ ክወፅእ ክእል ክንደይ ገንዘብ እዩ ዘድልዮ እንታይ ክግበር ክእል መጀመርያ ንሱ ዘድልዮ እንኳዕ ደሓን መፅኻ ካብ ብኣስን ብስጭትን ናብ ካልእ ፀገም ዝኸይድ ሞራል ሂብካ ከፈል ስራሕ ንስራሕ ዘድልየካ ሓገዝ ክበካ ክሳብ ካልእ መንገድታት ዝርከብ ዕዮታት ዕድላት ክትፈጥረላ ካብቲ ዘለዎ ወይ ኣብታ ዘላታ
ስለዚ ህድእ ኢልካ ነገራት ተሪኢኻዮም መፍትሒ ኣለዎም ሸበትበት ተይልካ ግን መፍትሕናቶም ኩሉ ግዜ ሓደገኛ እዩ ዝኸውን ንዓኻ ድማ ዝዓበየ ፀገም ገብረልካ ኣብዚኣታ ምኽሪ እንታይ እያ እቲ ፀገም ክንዲ ምንታይ ገደብ ግዜ ክወስድ ከም ዘለዎ ፅቡቕ እመት ክንወስድ ክንክእል ኣለና ክንግምት ክንክእል ኣለና ገለገለ ሰባት ናይ 3 መዓልቲ ክኸውን ዝግብኦ ወይ ናይ መዓልቲ ክኸውን ዝግብኦ ክራይሲስ ናይ ከም ናይ ዓመት ክራይሲስ ገይሮም በቃ ዓብ ነገር ይገብሮ ካልኦት ከ ዓብ ናይ ጥዕና ፀገም ከለዎም ወይ ክምክትዎ ክንዲ ዝግበም ደሓኒ ክንዲ እኳ ኣይኮነን ገለ ኣይኮነን ሸለልና በሉ ብእዋኑ ክፍወስ ዝግብኦ ሕማም ናይ ዓመታት ፀገም ይፈጥሩ ስለዚ ክልትዩ ንእሽተይ ነገር ክንድጎቦ ጌርካ ዲኻ ትቐርብ ዋ ንክንድጎቦ ዝኾነ ከም ንእሽተይ ጌርካ ኣክት ትገብር ክልትዩ ሓደገኛ እዩ ንክንድጎቦ ሽግር ከምዘየለ ጌርካ ምርኣይ ሓደገኛ እዩ ንእሽተይ ሽግር ክንድጎቦ ጌርካ ምርኣይ ድማ ክልትዮም ሽግራት እዮም ስለዚ ንክልትዮም ዝግብኦም ግዜ ገደብ ክረኽብሉ ዝኽእሉ መንገዲ ምንዳይ እዩ ትልቦና ይብለና ታራባይቲ how to address crisis ሕራይ ኣጋጢሙ ሽግር ኣጋጢሙ ፀገም ኣጋጢሙ ብኸመይ ትምክቶ ክንርኢና ናምበር 1 ቀዳማይ ዝኾነ ፀገም ወይ ሽግር ከጋጥም ከሎ ተቐዳማይ ትብልሓት ነቲ ሽግር ቀንዲ መበገሲኡ እንታይ ክትፈልጥ ክትክእል ኣለካ ኣብዚ ምስ ሕመካ ወይ ኣብ ገፅካ ምስ ሕመካ ወይ ኣብ ልብኻ ምስ ሕመካ ሲ ኣምፂኻ ፕላስተር ብጥቃዓው መፍትሒ ይኮነን እንታይ ትቐንዲ ንኽትረኽቦ ክትፅዕር ክትክእል ኣለካ ቀንዲ ጠንቂ ናይቲ ፀገም ነቲ ዘሎ ፀገም መሸፈኒ ምግባር ዋላ ሓንቲ መፍትሒ ኣይኮነን እቲ ፀገም ፀኒሑ ክመፅእ እቲ ዝዓበየ ሽግር ድማ ፀገም ተተደጋጊሙ ክመፅእ ከሎ እዩ እምበረይ ሓንቲ ግዜ ፀገም ክመፅእ ወይ ሽግር ክመፅእ ንቡር እዩ ስለዚ እንታይ እቲ ቀንዲ ጠንቂ ናይቲ ፀገም ከተለሊ መፅናዕቲ ምግባር ኣድላይ እዩ ስለዚ እንታይ ክትክብል ኣለካ ፀገም ሓደ ዓብ መፅእ ክሎ ዓብ ፀገም መፅእ ካሎ ኩሉ ግዜ ሲናሪዮ ፕላኒንግ ዝብልዎ ኣሎ ኣብ ፋይናንስ ዝጥቀምሉ ወላ ኣብ ካልእ እውን ኣብ ቢዝነስ ፕላኒንግ እውን ዝጥቀምሉ እዮም እንታይ እስኻ ሓደ ፀገም ምስ ኣጋጠመካ እንታይ ትብል ኦኬ what is the worst thing that can happen እቲ ዝኸፍአ ኣብዚ ሽግር እዚ እንታይ ከጋጥመኒ ዝኽእል እዚ ነገር ኣጋጢሙሎ እቲ ዝኸፍአ ሽግር እንታይ ገንዘብ ደይ ክኸስር ካብ ስራሕ ደይ ክስጎግ ካብ ሓዳራይ ደይ ክፈላለ ሞት ደይ ከጋጥመኒ እዚ ክትፈልጥ ኣለካ ስለዚ እቲ ዝዓበየ ከጋጥመካ ዝኽእል እምበረ ካብኡ ተበጊስካ ክትሰርሕ ትጀምር ኦኬ ምዝያ ጓል ዝዓበየ ሽግር ከጋጥመኒ ዝኽእል ክንፈላለ ንኽእል ምዝ ሓወይ እቲ ዝዓበየ ከጋጥመና ዝኽእል ኣብ ካልእ ፀገም ክኣቱ ይኽእል ሕውነትና ክፈርስ ይኽእል ስለዚ ካብቲ ወርስት ከጋጥም ዝኽእል ጀሚርካ ካብቲ ዝኸፍአ ንቅድሚት ገፅካ ኦኬ ናብኡ ከይንኸይድከ እንታይ ክንገብር ኣለና ኢልካ ዝተፈላለየ ምርጫታት ትፈጥር ማለት እዩ Try to find the root cause of the crisis in order to eliminate the issues that may arise in the future. ቀንዲ ዕላማ ድማ ቀንዲ ምንጪ መበገሲ ናይቲ ፀገም ዓላሊኻ እቲ ፀገም ንኸይደጋገም ዝከኣለካ ነገር ክትገብር ኣለካ ስለዚ ኩሉ ግዜ ኣብዚ ንኣብነት ኣብዚ ናይ ጉዳይ ናይ ኤርትራ ክትሪኦ ከለካ ኩሉ ግዜ ነቶም ስደተኛታት ንሓግዝ ንብል ፅቡቕ ሓሳብ እዩ ኣዝዩ ቅዱስ ነገር ድማ እዩ እቲ ፀገም ግን ንዝወፀ ስደተኛ ክትሕግዝ ኣይከኣልኒ እንታይ ማለት እዩ እቲ ዝዓበየ ለውጢ ኣብ ዓዲ ከጋጥም ዘለዎ እቲ ሱር በተኻዊ ለውጢ ኣብ ዓዲ ክኸውን ዘለዎ እቲ ሰብ ከይስደድ ምክንያቱ ንዝተሰደደ ክትሕግዝ ኢልካ ምፅዓር እንታይ ማለት እዩ ነቲ ፀገምሲ ኣብ ኒው ስለዘይፈወስካዮ ኩሉ ግዜ ክመፀካ ይስ ዓቕምኻ የለን ነዚ ዝመፅእ ክትሕግዝ ዝበለፀ ኣብቲ ዘሎ ወይ ነይሩ ከም ኣብነት እየ ዝበኩም ዘሎ ስለዚ ኩሉ ግዜ እቲ ቀንዲ ፀገም ኣበየ ኣሎ ሪኢኻ ኣብኡ ኣተኲርካ ምስራሕ ዝዓበየ ብድሆ እዩ ከምኡውን ኣብ ሕብረተሰብና ኣብዚ ደገ ብዙሕ ንፍሽፍሽ ኣሎ ናይ ተሓሳስባ ናይ ገለመለ ናይ ርዲት ብዙሕ ፀገማት ኣሎ ነፍሲ ወከፍ ሰብ ስለምንታይ ከምዚ ኢልካ ብፀርፊ ዲ ብገለ ደይኮነስ 3-4 ስጉምቲ ንድሕሪት ከይድካ ስለምንታይ ከምኡ ክኸውን ክኢሉ ካብ ምንታይ ተበጊሱ እዚ ነገር እዚ ኢልካ ኦኬ ናይ ተሓሳስባ ብስለት ስለዘይብልና ወይ ከዓ ካብ ታሕቲ ፅቡቕ ትምህርቲ ናይ ተሓሳስባ ስለዘይነበረና እዩ ከምዚ ኮይኑ ኣነ ብናተይ ርዲት ከምኡ ዝብል እምንቶ ሒዘ ኣለኹ ካብ ቀደም ኣተሓሳስባና ፅቡቕ ስለዘይተመልመለ ውፅኢቱ ዝንነብሮ ዘለና ስለዚ ካብ ነቲ ሰብ ከምኡ ዝበለ ትፀርፍ ድሕሪት ተመሊስካ ነቲ ሰብ ከተንቅሖ ክትምህሮ ብስለቱ ከተዓቢ እንድሕሪ ክኢልካ ውፅኢት ናቱ ምናልባት ኣብ ሓፂር ግዜ ትሪኦን ኢኻ ኣብ ነዊሕ ግዜ ግን ፅቡቕ ውፅኢት ክመፅእ ክእል ኢለ ዝኣምን እቲ ዝገብሮ ኣነ ናተይ ኣበርክቶ እውን ካብ ከምዚ ዝተበገሰ እዩ ካብ ነቲ ዘሎ ውፅኢት ነቲ ሕብረተሰብ መፅረፍን መንዓቕን ትገብሮ ናትካ ኣበርክቶ መግበሪ ሓደ ሰብ ክልተ ሰብ እንድሕሪ ተሓሳስቡ ከምዚ ልውጥ ጌርካ ብዓብዩ ድሕሪ ዝተወሰነ ግዜ ተዓቢ ለውጢ ንደልዮ ኣብቲ ሕብረተሰብ ክመፅእ ይኽእል
قطر حمشته توسع تكنيكات نزو قداي زين نمهدا وين راي كتقبر تخل when crisis happens it's always advisable to have both offensive and defensive strategies كل جزء أبيوت كل استراتيجي وكل التميلان لك أبيوت كتتك علىك كتكلا خالد مالك مخعو سجر نرايو أب متقع ترى حيال قانتا بدحريت صبوق مثل خال زي بالله شجر على معناته صبوق مثل خال زي بالله ولا قلت تو بزر قول كخاتواي أب دحريت مندق زخانة مثل خال زلوا أب كنيت جن صبوق متقعت زي تقبروي كصبوق هذا تقعت زي بالله دما كند من تاي مثل خالي هلوا قول كاتواي سلازي كسعرنا يتغنيها بمثل خال رايساي تسعرنيها سلازي انتهي مالتي كلتي بالانس تقبر لك بتحدى اوفنسيفلي بقط ابا خنريا خلنا هجي نقدميت زخداكا اتحساسباخا تمرتخا انفستمنتخا كل نجر فحبيلكا بموسع نقدميت كتكيد اتاويتاتكا خطعبغت كلالكا እዚ ክሰርሕ ዝኽእል ግን ኣብ ድሕሪት ኣጠፋፍኣ ገንዘብካ ማዕረማርዩ ወይ ልዕልዩ ቁርጡ ዝኾነ ኣተሓሓዛ እንተዘይብልካ ክዕወት ኣይከኒ ክንዲ ምንታይ ገንዘብ ኢቲኻ በቲ ሓደ ጅባኻ ክወፅእ እዩ ስለዚ በቲ ሓደ ፅቡቕ ኣተሓሓዛ ገንዘብ ኣብ ገዛ ክህልወካ ኣሎ ብኣገባብ ክትሕዞ ኣለካ እሱ ጥራይ ግን ኩላ ኣይኮነን ገለገለ ሰባት ውሕድ ገንዘብ ኢትዮም ንዕዑ ሒዞም ጭቕ ቅብሉ ቀሲልካ ምማት እዩ እዚ ድማ ስለዚ ብጥሜት ክትመውት ትኽእል ኢኻ ገንዘብ ክትእቱ ዝለዓለ ትምህርትን ንቅሓትን ተበግሶና ክህልወካ ኣሎ ነቲ ዘምፀኻዮ ድማ ክትሕዞን ከተዋፍሮን ምኽኣል ድማ ዝበለፀ ልቦናይ defensive and offensive strategies working together እንታይ ይበሃል እዚ ካልኣይ communication is crucial whether it is with yourself partner family whoever it is ፀገም ምስ ኣጋጠመ ቀዳማይ ዘድሊ ዝርርብ communication ሓውኻ እንደበት መፂካ ሓፍትኻ እንደበት መፂያትኪ ምሱ ተዘራሪብካ በኣሳታ ጠርትኽል ኢኻ ቅድሚ ቁርባነ ሓንደበት ሓወይ ንኢትዮጵያ መፂኑ ነይሩ መጀመርያ ከብዝተፈላለየ ስለምንታይ ከም ዝኾይኑ ኢልና ተነሃሂርና ትምልስ ኢልካ እንተሪኢኻዮ ግን በቲ ምንሃሃርን በብታሽሙ ዝመፅእ ለውጢ የለን እንታይ ክትገብር ኣለካ ሓደ ኮንስትራክቲቭ ወይ ከዓ ምምያጥ ምዕላል ስለዚ እዚ ከምዚ ካብ ኮነ እዝን ዕድላት ኣሎ ከምዚ እንተትገብር ከመይ ነይሩ ኢልና ፅቡቕ ዝኾነ ንክልተና ንዑ ዝሕጉሶ ንዓይ ድማ ሓገዝ ክገብረሉ ዝኽእለሉ መንገዲ ፈጢርና ማለት እዩ ከምዚ ዓይነት ኮንስትራክቲቭሊ ዲስካስ ተጌርካ እቲ ኮሚኒኬሽን ከመይ ጌርካ ትረዳዳእ ንስኻ ገንዘብ ስለትህብ ከምዚ ጌርካ ገለ እንተኢልካዮ እሱ ድማ ንእሽተይ ስለዝኾነ ባዕልካ ትፈልጥ ክብለካ እዩ ስለዚ ንስኻ ይትሕጎስ ንሱ ይሕጎስ ክልቴኻ ትጉሂ ዝበለፀኻ ክልቴኻ ለውጢ ጌርካ ብፅቡቕ እንድሕር ዲስካስ ጌርካሉ ሽግር ክፍታሕ ይኽእል እዩ crisis is the best time to evaluate the importance of many things ሽግር ወይ crisis ከምዚ ዕግርግር ወይ ቅልውላው ኣብ ሂወትካ ፅቡቕ ነገር ኣለዎ እሱ ድማ ኣብ ሂወትካ ዘይሰርሕ ዘሎ ነገራት ንኽትኣሊ ገንዘብ ትብትን ተለኻ ክትጥንቀቕ ግዜ ምስ ዘገድሶም ሰባት ዘይተጥፍእ ተለኻ ከተጥፍ ኣብ ስራሕካ ለውጢ ተዘይብልካ ክትስጎግ ኢኻ ስለዚ ካልእ ዕድል ክደሊ ኢኻ ስለዚ ክራይሲስ ሕማቕ ጥራይ ኣይኮነን ትምህርቲ ሓሚቕካ ዘይትፈልጥ ተለኻ ንኽትፈልጥ ትግደደሉ ግዜ እዩ ምክንያቱ ስራሕ ክስን ስለትኽእል ስለዚ እቲ ክራይሲስ ዘጋጥመና ዘሎ ብኩሉ መዳይ ምስ ስድራ ቤትና ፅቡቕ ዝኾነ ዲስፕሊን ዘለዎ ኣገባብ ንኽንከይድ ዓብይ ዕድል ክፈጥረልና ይኽእል እዩ ስለዚ ብፅቡቕ ብፖዚቲቭ እውን ክንሪኦ ኣለና እዛ ትምህርቲ ናይ ሎሚ ሽግራት ኣብ ሂወት መሳኒቲ ሂወት እዮም ክመፁ እዮም ነቶም ሽግራት ግን ክድኽኹና ወይ ከድሕር ከትርፍና ዘይኮነስ ተጠቂምናሎም ኣስተውዒልና ሪና ዝግብኦም ክብሪ ሂብናዮም ንፀልዎን ንሕና ንቋፀሮን ዘይንቋፀሮን ኢልና መሊቕና መቒልና ብዝግባእ መንገዲ ክንብድሆምን ተዓዊትና ክንወፀሎምን ክትሕግዝ ትኽእል እያ ኢለ ካብ ሓደ ዓብ ኪላ ፓትሪክ ዝተባሃለ ዘምፀኽዋያ እሞ ንኩልኩም እውን ክትጠቕመኩም ተስፋ ይገብር ከም ወትሩ ኣብዚ ቻነል ኣብዚ ጂድራር ሓደሽቲ እንድሕር ኮይንኩም እንኳዕ ደሓን መፃኹም እቶም ኣብዚ ዘለኹም ድማ ከም ወትሩ ተመሃሩሉ ዕበይብሉ ብዙሕ ነተሓሳስባና ብግልን ከም ሕብረተሰብን ክዕብየና ዝኽእል ትሕዝቶ ኣለዎ ከምኡውን ኣብ ቁጠባ ኣብ ቢዝነስ ኣብ ወፍሪ ናይ ገንዘብ ዕሙቕ ዝበለ ኣፍልጦ ክህልወኩም ትደልዩ ብፍላይ ኣብዚ ግዜ እዚ ኣገዳሲ ባይታ ኮይኑ ስለ ዘለዎ ንዑ ክትፈልጡ ትደልዩ ኣብ ድራር ሂወት ዶት ኮም ወይ ኣብ ታሕቲ ሊንክ ኣለኩም ርኢኹም ከይድኩም ተወሳኺ ትምህርቲ ብዙሓት ተማሂሮም ዝሓለፍሉ ናቶም ፊድባክም ክትሰምዑ ትኽእሉ እናበልኩ ናይ ሎሚ ትምህርቲ ኣብዚ ወዲ ኣለኹ ኣብ ካልእ ስራሕ ክሳብ ንራኸብ ድሓን ኩኑ ይብለኩም ሰሰናዩ ቻው